سلام تعنا هابلي تقاتلتي مدب داميرا انترتينمنت نولمي قدام 22 قنبت استدالو علتاو زينا انه نمكتتالكم بخبر زعدم يوسف تسفا برهاني فيلم ارستاتو መንግስቲ ኢትዮጵያ ኣብ ትግራይ ሰራሕተኛታት ረድኤትን መንገድን ክኽፈት ሰማንታ ፓወር ፀዊዓ ትካል ስደተኛታት ሕቡራት ሃገራት ታንዛንያ ምጥራዝ ስደተኛታት ጠጠው ከተብሎ ፀዊዓ መንግስቲ ግብፂ ብምምላእ ካልኣይ ዙርያ ዲጋ ኣባይ ቅሬታ ከም ዘይስምዕ ኣፍሊጣ ናንሲ ፔሎሲ ዓበይቲ ሰበስልጣን ናብ ቻይና ከይገሹ ትምሕፀን እስራኤልን ፍልስጤምን ስምምዕ ምቁራስ ተኩሲ ይገብራ ዝኸበርኩም ተዓዘብትና ዝንካልን ዝሓዘለ ርስታት ሒዝና ኢልኩም ቀሪብና ኣለና ዝርዝራቱ ይስዕብ ኣብ ክልል ትግራይ ብሰንኪቲ ቅድሚ ሓያል ኣዋርሕ ኣብ መንጎ ፌደራላዊ መንግስትን ወደብ ሕወሓትን ዝተወልዐ ኩናት ዝተፈጥረ ዘይርጓእ ሃዋህው ኣብቲ ክልል ከቢድ ሰብኣዊ ቅልውላውን ሓያል ጥሜትን ተኸሲቱ ከም ዘሎ ሓላፊት ትካል ረድኤት ኣሜሪካ ሰማንታ ፓወር ብመርበብ ሓበሬታ ትዊተር ኣቢላ ኣብ ዝዘርግሐቶ መልእኽቲ ፍሊጣ እታ ሓላፊት ብምቕጻል ትግራይ ዝለዓለ ብደረጃ 5 ዝጽዋዕ ህጹጽ ቅልውላ ምግቢ ኣጋጢሞ ከም ዘሎን መንግስቲ ኢትዮጵያ ድማ ኣብቲ ክልል ዝካየድ ዘሎ ኩናት ጠጠው ኣቢሉ ንሰራሕተኛታት ረድኤት መንገዲ ክኸፍት ፀዊዓ ከም ዝፍለጥ ዝሓለፈ ሰሙን ሚኒስትሪ ጉዳያት ወጻኢ ኣሜሪካ አንቶኒ ብሊንከን ሰበስልጣን ኤርትራን ኢትዮጵያን ኣብቲ ክልል ህጹጽ ሓገዝ ዘድልዮም ብሚልዮናት ዝቁጸሩ ሰባት ከም ዘለዉ ብምርዳእ ቁልጡፍ ረድኤት ክበጽሓሉ ዝኽእል መንገድታት ሃሰው ክብሉ ከም ዝተላበው ይዝከር እዚ ኣብ ዝሓለፈ ወርሒ ሕዳር ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ወታደራውያን ሓይልታት ክልል ትግራይ ነቲ ኣብቲ ክልል ዓሪዱ ዝነበረ ሰራዊት ፌደራል መጥቃዕቲ ከም ዝወረደሉ ብምኽሳስ ዝጀመረ ነውፂ ድሒሩ ናብ ሙሉእ ኪናት ድሕሪ ምዕራጉ ጠንቂ ሞት ቁፅሮም ዘይተነፀረ ኣሽሓት ሰባት ክኸውን ከሎ ኣስታት 60,000 ዝቁፀሩ ድማ ካብ መረበቶም ክፈናቐሉ ከም ዝተገደዱ ይፍለጥ እዚ ከምዚ ኢሉ እንከሎ ትካል ሰብኣዊ መሰላት ኣብቲ ጎንፂ ተፈፂሙ ዝበሃል ዘሎ ቅትለትን ፆታዊ ዓመፅን ዝርከቦ ምግሃዝ ሰብኣዊ መሰላት ብነፃ ኣካላት ክፃረ ፃውዒት ከም ዘቕረበ ይዝከር ታንዛንያ ካብ ሞዛምቢክ ክፍለ ግዛኣታ ካቦ ዴልጋዶ ተሰዲዶም ኣብ ሃገራ ዕቑባ ዝሓተቱ ስደተኛታት ክጥርስ ድሕሪ ምጅማራ ትካል ስደተኛታት ሕቡራት ሃገራትን ተግባራት ጠጠው ከተብል ፀዊዑ ኣስታት 4,000 ስደተኛታት ታንዛንያ በኣስገዳዲ ናብ ሃገሮም ከም ዝተጠረሱ ዝሓበረት እታ ትካል ዝሓለፈ ወርሒ እውን ብተመሳሳሊ ኣገባብ ኣስታት 1500 ሰባት ከም ዝመለሰት ወሲኹ ኣፍሊጡ ዝተመለሱ ስደተኛታት ኣብ ዶብ ሞዛምቢክ ኣብ ኣሰካፊ ኩነታት ከም ዝርከቡ ምንጭታት ይሕብር ብፀጋታት ጋዝ ሃብታም ከም ዝኾነ ዝንገረላ ሰሜናዊ ክፋል ሞዛምቢክ ክፍለ ግዛኣት ካቦ ዴልጋዶ ብሰሪ ተደጋጋሚ ግጭት ኣብ መንጎ ዕጡቃት ሓይልታት ሰላም ድሕሪ ምሕራሙ ካብ ጥቅምቲ 2017 ጀሚሩ ኣስታት 724,000 ሰባት ተመዛቢሎም ናብ ጎረቤት ሃገር ታንዛንያ ከም ዝሳጎሙ ይፍለጥ ካብዚኦም 50,000 ሰባት ኣብ ትሕቲ ወኪል ረድኤት ሕቡራት መንግስታት ግቡእ ክንክን ይግበረሎም ከም ዘሎ ተሓቢሩ እዚ ከምዚ ኢሉ እንከሎ እቲ ትካል ክሳብ መወዳእታ ዝዓመት እንተወሳኺ 250,000 ሞዛምቢካውያን ስደተኛታት ንምሕጋዝ ውጥን ኣውፂኡ ከም ዘሎ ይፍለጥ ዓፈኛ ሚኒስትር ጉዳያት ወፃኢ ኢትዮጵያ ዲና ሙፍቲ ነቲ ግብፂ ብመንገዲ ሚኒስትር ጉዳያት ወፃኢ ሳሚ ሹኽሪ ኣቢላ ብዛዕባ ካልኣይ ዙርያ ምምላእ ዲጋ ኣባይ ኣብ ልዕላ ተፅዕኖ ከም ዘይትፈጥር ዝሃበቶ መግለፂ ዘለዎ ዕግበት ገሊጹ እዚ ሚኒስተር ወሲኹ ግብፂ ዝሃበቶ ግብረ መልሲ ከም መርኣያ ነቲ ኢትዮጵያ ሒዛቶ ዘላ ፕሮጀክት ዘለዎ ድጋፍ ዘርኢ ምዃኑ ገሊጹ ካብ ዜናታት ኢትዮጵያ ኸይረሓቕና ሚኒስትር ጉዳያት ወፃኢ ኢትዮጵያ ደመቀ መኮነን ብዛዕባ ኣብ ክልል ትግራይ ዘሎ ኩነታት ኣመልኪቱ ምስ ሓላፊት ኣህጉራዊት ቀይሕ መስቀል ዕዉት ዘተ ከም ዘካየደ ከምኡውን ዝመፅእ ወርሒ ሰነ ክሳናዳ ውጥን ወፂሉ ዘሎ ፖለቲካዊ ምርጫ ሃገሩ ክዕዘቡ ካብ ኣሜሪካን ሩስያን ሕብረት ኤውሮጳን ዝመፁ ልኡኻት ሃገሩ ፍቓድ ከም ዝሃበት ኣፍሊጡ ብተወሳኺ ኣምባሳደራት ዝተፈላለያ ሃገራት ኣብቲ ምርጫ ተዓዘብቲ ክኾና ሕቶታት የቕርብ ከም ዘሎ ዝሓበረት ሚኒስተር ኣብ ውሽጢ ኢትዮጵያ 35 ሲቪክ ማሕበራት ፍቓድ ረኺበን ኣብ ምድላዋት ከም ዝርከባ ወሲኹ ኣነፂሩ ዓፈኛ ባይቶ ኣሜሪካ ናንሲ ፔሎሲ ብምኽንያት ኣብ ዞባ ኢዮግሆር ኣብ ልዕሊ ኣመንቲ ምስልምና ዝፍፀም ዘሎ ምግሃዝ ሰብኣዊ መሰላት ኣብ ቻይና ንዝመፅእ ለካቲት ዝእንገድ ኦሎምፒክ ዓበይቲ መራሕቲ ንኸይሳተፉ ኣድማ ክገብሩ ፀዊዓ ንሳ ነዚ መግለፂ ዝሃበት ኣብ ዝዓበየ ክፋል ሰሜናዊ ምዕራብ ቻይና ልዕሊ 1 ሚልዮን ኢዮግሃራውያን ኣስላም ከም ዝተኣሰሩ ብብዝሒ ኣብ ዝጋወሓሉ ዘሎ እዋን እዩ ናብ ቻይና ዝኸዱ ሰበስልጣን ንመራሕቲ ቻይና ክብረት ክልገሰሎም የብሎምን ዝበለት እታ ዓፈኛ ንሰብኣዊ ምግሃዝ መሰላት ቻይና ኣእዳዎም ኣጣሚሮም ክዕዘቡ ከም ዘይብሎምን ናብቲ ሃገር ክበፅሑ ክሓስቡ ከም ዘይግባእን ተማሕፂና ኣምሳያ ናይዚ ወሃቢ ቃል ኤምባሲ ቻይና ኣብ ዋሽንግቶን ሊዩ ፔንጊዩ ንዘረባ ትሪር ግብረ መልሲ ሂብሉ ኣብቲ ምስ ሮይተርስ ዝገበሮ ቃለ ምሕተት ኣንጻር ሃገሩ ዝዓለመ መሰረት ኣልቦ ጠቐነዩ ብምባል ኮኒንዎ
كم زفلت ولا كوا منجست تشاينا بتبكي انت نتسقو مراقبي بزحان كم زقول تسوقن منجست تشاينا بلعل دك انستيو يوغهور متن سفي حس قدام ممكن زرقي كم زفت سمين زقاو حان ناي مودأتا زينا إسرائيل فلسطيمن قطعت إسرائيل فلسطيمن كابز جمر أم مبل عسر توحدو معلتو بألاينت قدسي كاب عربي عسران حدن قنبت كلتاشن عسران حدن جميرو كلتين هقرات مقراس تخسي كقبرا كمز تسامع مع تحبيرو كابينة منسترات إسرائيل ون بمجد بيت صحفة قدامي منستر بنيامين نتنياهو أبيلو أبز زرقوح مجلتي نتيجة قرب لبوا مقراس تخسي بمولو دمتي كمز تقبل حبيرو دهرتي استبت حسممع باشحات زغط صورو فلسطيماويان اب غودناتات بموصا بحاوس كدبلو كم زترايو زتفلاليا معكنا زينا حبيرن زخبركم تعذبتنا لو ما انت زدلنا زيناتات ابزي فتصم اب كاله تحسو بخال مدب كسام نرغب سلام